الحمد لله رب العالمين، الصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. أما بعد، السلام عليكم ورحمة الله وبركاته. ክቡራት ኣሕዋት፣ ሕስኑል ሙስሊም መበል 9 ፓርት በፂሕና ኣለና። في الحقيقة ቁፅሪ 8 ደጊመያ ስለ ዝኾንኩ፣ ቁፅሪ 8 ኤን ቢን ኢለ ልኢኸልኩም። ሕጂ እዚኣ ታሽዐይቲ ማለት እያ። ኣብቲ መጠረሽታ ዱዓ በፂሕናዮ ዝነበርና ወይ ጠጠው ዘበልናዮ፣ حسبي الله لا إله إلا هو عليه توكلت هو رب العرش العظيم ገሊፀዮ ነይረ። ማዕንኡ ከማን ሸውዓተ ግዜ እንድሕር ኢልካዮ፣ ንግሆ ምሸትን ማለት እዩ፣ حين يصبح وحين يمسي፣ ንግሆን ምሸትን፣ ኣላህ ስብሓነ ወተዓላ كفاه الله مما أهمه من أمر الدنيا والآخرة። ያዕኒ ዘሻቕሎ ነገር እንድሕር ኣልዩ፣ እዚ ዱዓ እዚ ክብል እንከሎ፣ ዝኾነ ሃም ማለት እዩ። ሃም ማለት ብዙሕ ነገር ከሻቕለካ ይኽእል እዩ ወዲ ሰብ። ዕዳ ከሻቕሎ ይኽእል፣ ዕዳ እንድሕር ኣልይዎ፣ ቤተሰብ ዝሓመመ እንተልይዎ፣ ስራሕ እንድሕር ዘይብሉ ኮይኑ፣ ሽግር ኣብ ቤተሰብ፣ ሽግር ኣብ ፋሚሊኡ፣ ኣብ ሓዳሩ፣ ተፈላለየ ሃም ማለት ሃም ዝገብረልካ፣ ያዕኒ ጭንቀት ዝገብረልካ ወይ ጸገም ውሽጥኻ ዝስምዓካ ነገር እዩ። ما أهمه፣ ተፈላለየ ሃም ክኸውን ይኽእል እዩ። ንሓደ ሰብ ሃም ዝኾነ ንኻልእ ሰብ ሃም ኣይከውንን ይኽእል እዩ። ይፈላለ እዩ ካብ ሰብ ናብ ሰብ። ላኪን ዝኾነ ፈርድ ማለት እዩ፣ ዝኾነ በኒ ኣደም ናይ ባዕሉ ሽግር ዘለዎ ናይ ውሽጡ፣ እዚ ዱዓ እዚ ክብል ከሎ ኣወለን እንታይ እዩ ዘርእዮ? حسبي الله ونعم الوكيل ክንብል ከለና ብጀካ ረቢ ንውከሎ ጎይታ ከም ዘይብልና፣ እሱ እዩ ኸዓ ሓስቡና። ያዕኒ ሓደ ሰብ ንኣብነት እንድሕር ሕማቕ ዘሊምካዮ حسبي الله عليك እንድሕር ኢሉካ፣ ያዕኒ ብጣዕሚ ሕማቕ ዱዓ ምዃኑ ንፈልጥ ኣለና። ያዕኒ ንረቢ፣ ረቢ በስ የርእየኒ ኢሉ ዱዓ ይገብረልካ ማለት እዩ። حسبي الله عليك ኢሉ እንድሕር ዱዓ ገይሩልካ፣ ያዕኒ ኣነ ንረቢ እየ ተወኪለ ዘለኹ፣ ረቢ ባዕሉ የንተቕመለይ ማለት እዩ። ስለዚ ሰብ ያዕኒ ሓስበና ክገብረልካ ከሎ ክንጥንቀቕ ከም ዘለና ማለት እዩ። حسبي الله ونعم الوكيل فيك ኢሉ ሓደ ሰብ ሕማቕ ጌርካዮ ወይ ሕማቕ ተዛሪብካዮ ወይ ሕማቕ ወይ ዕዳ ገንዘብ ሂቡካ ኣይመለስካሉን ወይ ለኣኽሪ ዝተፈላለየ ሽግር ክኸውን ይኽእል እዩ። ንረቢ ገዲፍዎ ክገድፎ ከሎ حسبي الله ونعم الوكيل ኢለ ኣለኹ ተይሉካ ብጣዕሚ ሓደገኛ ዱዓ ከብፅሕ ስለ ዝኽእል ክንጥንቀቕ ኣለና ማለት እዩ። ንሕና ከዓ ንነብስና ከዓ حسبي الله لا إله إلا هو عليه توكلت هو رب العرش العظيم ክንብል ከለና፣ እቲ ናህና ሃም ከዓ ረቢ العالمين ይክፈለልና ማለት እዩ። ድሕሪኡ ቀፂልና ንብላ ዱዓ ከዓ እዚ أذكار الصباح والمساء ኢና ዘለና። طبعا ንግሆን ምሸትን ንብሎ ኣድዕያ ኢና በፂሕና ዘለና። اللهم إني أسألك العفو والعافية في الدنيا والآخرة. اللهم إني أسألك العفو والعافية في ديني ودنياي وأهلي ومالي. اللهم استر عوراتي وآمن روعاتي. اللهم احفظني من بين يدي ومن خلفي وعن يميني وعن شمالي ومن فوقي، وأعوذ بعظمتك أن أغتال من تحتي. እዚ ዱዓ እዚ ከዓ ኣቡ ዳውድ ገሊፅዎ ማለት እዩ። وابن ماجه። اللهم إني أسألك العفو والعافية ማለት ኣንታ ረቢ ዝጠይቐካ ዝሓተካሲ ዓፍያን ጥዕናን ዓፉን መቕፊራን ጥዕናን ኩሉ ኣበይ እዩ ከዓ في الدنيا والآخرة፣ ኣብ ኣዱንያን ኣብ ኣኼራን ሃበኒ። اللهم إني أسألك العفو والعافية፣ ዓፉን ዓፍያ ጥዕናን ይሓተካ ማለት እዩ። ኣብ ምንታይ? في ديني፣ ኣብ ዲነይ። ዓፉን ዓፍያን ሃበኒ ብዲነይ። ቀንዲ ሰብ ክፈርሕ ዘሎ ንዲኑ እዩ እምበር ኩሉ ሓላፊ እዩ። ዲን ተቐንዲ። اللهم ثبتنا على دينك، اللهم ثبتنا على الإيمان። ኩሉ ግዜ ንረቢ ክንልምን ኣለና ኣብቲ ኢማኑ ቀጥ ከብለና። ለኣኑ ኣብ ኢማን ቀጥ እንድሕር ዘይልና ኻቲማና ሕማቕ ክኸውን ስለ ዝኽእል نسأل الله العفو والعافية። اللهم إني أسألك العفو والعافية في ديني፣ ኣብ ዲነይ፣ ودنياي፣ ኣብ ኣዱንያይ ከዓ፣ وأهلي፣ ቤተሰበይ፣ ومالي፣ ገንዘበይ። اللهم استر عوراتي፣ ዓውራ ናሃተይ ከዓ፣ ሽግረይ፣ ሕማቕ ዝገበርክዎ ስራሕ ይኹን ወተፈላለየ ነገር ከዓ ስተረኒ። ለኣኑ ካልእ ዱዓ ኣሎ ከማን፣ اللهم استر علي فوق الأرض وتحت الأرض ويوم العرض عليك ይበሃል። ንምንታይ? ሰትር ረቢ العالمين ብሰትር ክገብረና ከሎ ንሕና በኒ ኣደሚን ወንጀለኛታት እንዲና፣ ዘንበኛታት እንዲና፣ ክንደይ ዘንቢ ኣለና። ንሕና ንፈልጦ፣ ሰብ ደይፈልጦ፣ ረቢ ዝፈልጦ፣ ንሕና ደይንፈልጦ፣ ያዕኒ ክንደይ ዝኑብ ካብ መጀመርያና ስጋብ መጠረሽታና ብዙሕ ዘንቢ ዝረሳዕናዮ፣ ንሕና ንርስዖ፣ ኣላህ ስብሓን ወተዓላ ኣይረስዖን። ንእሽተይ ክኸውን ይኽእል፣ ዓቢ ዘንቢ ክኸውን ይኽእል። ብዙሕ ዘንቢ ስለ ዘለና እንታይ ኢልና ንረቢ ንልምን? ኣንታ ረቢ ኣብዚ ዱንያ ከለና ስተረና፣ ኣብቲ ትሕቲ መሬት ስተረና፣ ኣብቲ ዮም ልቅያማ ከዓ ክንቀርብ ከለና ከዓ ብሰትሪ ግበረልና። ኩሉ ብሰትሪ ተገይሩና ኣላህ ስብሓን ወተዓላ ከምዚ የውመል ቅያማ ኣብ ሒሳብ ክመጽእ ከሎ እንታይ ይኸውን ማለት እዩ? ሓደ ዓብድ ይመጽእ ይብሎ፣ ኣንታ ዓብደይ፣ ኣነ ትፈልጥ ዶ፣ ዝዝከረካ ዶ፣ ዘንቢ ጌርካ፣ እዚ ማዕስያ እዚ ጌርካ፣ እዚ እዚ ጌርካ? ኣላህ ስብሓን ወተዓላ እኮ ብሰዓትን ብቦታን ብኩሉ ነገር እዩ ዶኩመንትድ ኮይኑ እዩ። ንሕና ይመስለና ስቕ ኢሉ ዝሓልፍ ዝርሳዕ ኣይኮነን። ኩሉ ልክዕ ኣብ ኣዱንያ ኮይኑ እኳ ሰብ ሕጂ ክንደይ ዶኩመንት እንዳገበረ እዩ። ብሞባይል ድዩ፣ ብፊልም ድዩ፣ ብዘረባ ድዩ፣ ብጽሑፍ ድዩ፣ ብገለ። ፈማ ባሉከ ያዕኒ ኣላህ ስብሓን ወተዓላ ኩሉ ተቐሚጡ እዩ። ኣርኪቭ ይቕመጥ እዩ። ኩሉ እቲ ስራሕና ይቕመጥ እዩ። ንሕና ኢላ ዓፉ ረብል ዓለሚን ክድምሰልና ክክፍረልና እምበር በቲ ሕማቕ ስራሕና ንሰርሖ መእተዊ የብልናን ማለት እዩ። ኢላ ብራሕመቲላህ ወመቕፊረቲላህ። ስለዚ ሓደ ባርያ ይመጽእ እሞ ሓደ ዓብዲ ይብሎ፣ ትዝከረካ ዶ ከምዚ ጌርካ፣ ከምዚ ጌርካ? እወ፣ እንታ ረቢ መዓረይ ገይረ፣ እወ፣ በዲለ፣ ፍዕለን ተጋግየ። እዚ ረቢ ዝሃቦ ዓብዲ እዩ። እወ፣ ሳምሐኒ ያ ኣላህ ያ ረቢ ኢሉ፣ ያዕኒ ስብርብር ክብል እንከሎ ረቢ እንታይ ይብሎ? በል ኪድ፣ ቀፊረልካ ኣለኹ፣ ኪድ ንጀና ይብሎ ማለት እዩ። ሓደ ኸኣ ይመጽእ፣ ወልዕያዙ ቢላህ፣ ይብሎ፣ ኣንታ እከለ ይዝከረካ ዶ ከምዚ ጌርካ፣ ከምዚ ጌርካ፣ ከምዚ ጌርካ፣ ከምዚ ዘንቢ ጌርካ? ድርቕ፣ ኣይገበርኩን፣ ኣሎ ቀጣን፣ ኣይገበርኩን ኢሉ ይተሃላለኽ ማለት እዩ። ኣይገበርካን? እወ ኣይገበርካን። ኣይገበርኩን። ድሕሪኡ ይጥየቑ ማለት እዩ። መላኢካ በሉ ኣምጽዎ። እቲ ኣርኪቭ ይወጽእ ማለት እዩ። ሽዑ እቲ ፋይሉ ይወጽእ፣ ይትንተን ፋይሉ፣ እንታይ ከም ዝገበረ፣ እዚ ከም ዝገበረ፣ እዚ ከም ዝገበረ፣ ኩሉ ይመጽእ ማለት እዩ። ይኽሕድ፣ ወመዓ ዛሊክ ይኽሕድ፣ ስጋብ መጠረሽታ ይኽሕድ። ስብሓንላህ። ብጽሑፍ ድዮም ብፊልም ድዮም ብኩሉ ሪኦሞ ይኽሕድ ማለት እዩ። መጠረሽትኡ ንዕኡ ሱቕ በል ይበሃል እሞኒ ኣላህ ስብሓን ወተዓላ እንታይ ይገብር ማለት እዩ? ኣላህ ስብሓን ወተዓላ ኣብ ቁርኣን እንታይ ኢሉ? የውመ ተሽሀዱ ዓለይሂም ኣልሲነትሁም ወኣይዲህም ወኣርጅሉሁም ቢማ ካኑ ያዕመሉን። ያዕኒ የውም ኣልቅያማ የውመ ተሽሀዱ ዓለይሂም፣ መልሓሱ ክትምስክረሉ ከላ ኣንጻር ኮይና፣ ወኣይዲህም ኣእዳው፣ ወኣርጅልህም እጋሮም፣ ቢማ ካኑ ያዕመሉን፣ ብኩሉ በቲ ዝሰርሕዎ ዝነበሩ ክትምስክረሎም ማለት እዩ። ምክንያቱ ተኸሓደ፣ የውመ ተሽሀዱ ዓለይሂም ኣልሲነትህም ወኣይዲህም ወኣርጅልህም ቢማ ካኑ ያዕመሉን። የቁሉ ተዓላ ዚክርሂ ወለሁም ዓዛቡን ዓዚም የውመ ተሽሀዱ ዓለይሂም ኣልሲነትሁም። ፈልየውመ ለዚ ፊ ቀውሊሂ የውመ ተሽሀዱ ዓለይሂም ወለሁም ዓዛቡን ዓዚም፣ ወዑንያ ብቀውሊሂ ዛሊከ ሒነ የጅሐድ ኣሓዱሁም ማ እክተሰበ ፊ ዱንያ ሚነ ዙኑብ ዒንደ ተቅሪር ኣላህ እያህ ቢሃ ፈየኽትሙ ላሁ ዓላ ኣፍዋሂሂም ወተሽሀዱ ዓለይሂም ኣይዲሁም ወኣርጅሉሁም ቢማ ካኑ ያዕመሉን። ያዕኒ የውም ኣልቅያማ ከቕርቦ ከሎ ረብል ዓለሚን ክሓቶ ከሎ ክኽሕድ ከሎ ማለት እዩ። እንታይ ይገብር መጠረሽትኡ? ንዕኡ ኣፉ የትሕዞ ማለት እዩ። መልሓሱ ትዛረብ የትሕዞ፣ እታ ትዛረብ መልሓስ ማለት እዩ የትሕዞ። ድሕሪኡ እጋሩ ትምስክር፣ ኢድ ትምስክር፣ ዓይኒ ትምስክር፣ ኩሉ ትምስክር ማለት እዩ። ቢማ ካኑ ያዕመሉን። ፈኢን ቃለ ቃኢሉን ወከይፈ ተሽሀድ ዓለይሂም ኣልሱነትሁም ሒነ የኽቱም ዓላ ኣፍዋሂሂም ቂለ ዑንየ ብዛሊከ ኣነ ኣልሲነት ባዕድሁም ተሽሀድ ዓላ ባዕድ ሊኣነ ኣልሲነትሁም ተንጡቅ ወቀድ ኸተመ ዓላ ኣፍዋሂሂም። ያዕኒ እቶም ኩፋር ይኹን ወላ እቶም ዘንቢ ዝገብሩ ሲ ነንሕድሕዶም ከማን ሓታ ይመሳኸሩ ማለት እዮም። እሱ ገይሩ እዩ፣ ገይሩ ይበሃሉ። ወቀድ ሐደተኒ ዩኑስ ቃል ኣኽበረና እብን ወህብ ቃል ኣኽበረና ዓምሩ ዓን ደራጅ ዓን ኣቢ ልሀይተም ዓን ኣቢ ሰዒድ ዓን ረሱልላህ ሰለላሁ ዐለይሂ ወሰለም ኢዛ ካነ የውም ልቅያማ ዑሪፈ ኣልካፊር ቢዓመሊሂ ፈጀሐድ ወኻሰም ፈዩቃሉ ለሁ ሃኡላኡ ጂራኑክ የሽሀዱነ ዓለይክ ፈየቁል ከዘቡ ፈየቁል ኣህሉካ ወዓሺረቱክ ፈየቁል ከዘቡ ፈየቁል ኣተሕሊፉን ፈየሕሊፉን ሱመ ዩስሚቱሁም ላሁ ወተሽሀዱ ኣልሲነትሁም ሱመ ዩድኪሉሁም ናር ወልዕያዙ ቢላህ። እዚኦም ሕጂ ኣይገበርናን ኢሎም ዝኽሕዱ ማለት እዮም። ኣላህ ስብሓን ወተዓላ የውም ልቅያማ እቲ ቆርበቶም፣ እቲ ኢዶም፣ እቲ እግሮም፣ ኩሉ ነገር ከም ዝዛረብ ይገብሮ እሞ ንኢ ምንም ክኽሕድ ወላ እኳ ተኸሓደ፣ ነስኣሉላህ ስብሓን ወተዓላ ልዓፍወ ወልዓፍያ። ኣላህ ስብሓን ወተዓላ ሕጂ ነቲ ንእጋሩ እንታይ ይብል ማለት እዩ? ንኢዱ፣ ንእግሩ፣ ንኩሉ ሲ ንምንታይ ደኣ ኣነ እንዳተኸላኸልኩልክን ሲ ንምንታይ ሱቕ ትብላ? ንምንታይ ትዛረባ? ይብለን ማለት እዩ ነተን ኣካላቱ። ሕጂ እንታይ ይብልኦ እሳተን ከዓ ኣንጠቀና ለዚ ኣንጠቀ ኩሉ ሸይ። ያዕኒ ፈትዮም ባዕለን ዘይኮናሲ ኣላህ ስብሓን ወተዓላ ቃድር ዓላ ኩሉ ሸይ ዝኸለቆ ጎይታ ማለት እዩ፣ እዩ ኣዛሪቡና ይብላ ማለት እየን። እታ ናይ መጀመርያ ኣያ ኣብ ሱረት ኑር እያ ነይራ፣ 24። እዚኣ ከዓ እንታይ ትብል? ወቃሉ ልጅሉድህም ሊማ ሸሂድቱም ዓለይና ቃሉ ኣንጠቀና ላሁ ለዚ ኣንጠቀ ኩለ ሸይ ወሁወ ኸለቀኩም ኣወለ መረትን ወኢለይሂ ትርጀዑን። ስለዚ ኣላህ ስብሓን ወተዓላ وقالوا لجلودهم፣ ሓታ ቆርበትካ ከይተረፈ ክዛረብ ከሎ፣ እግርኻ ከይተረፈ ክዛረብ ከሎ፣ ኢድካ ክዛረብ ከሎ፣ ዓይንኻ ክዛረብ እንከሎ፣ ያዕኒ ኣንጻርካ ድማ ክዛረብ ከሎ፣ ረቢ ይስተረና ማለት እዩ። ረቢ ሰትር ይሃበና ዱንያ ወኣኺራ ዝበሃል ነዚ እዩ። اللهم إنا نسألك الستر፣ ነዚ እዩ ዘሕትት ማለት እዩ። اللهم استر عوراتي وآمن روعاتي، اللهم احفظني من بين يدي ومن خلفي وعن يميني وعن شمالي ومن فوقي وأعوذ بعظمتك أن أغتال من تحتي። ነዚ እዩ እዚ ዱዓ እዚ ዘድልየና፣ ዓሻን ኣላህ ስብሓን ወተዓላ ክሰትረና ዱንያ ወኣኼራ ብስቱርና፣ ኩሉ ብስቱርና ገይሩ ብመቕፊረቱ ብዓፉኡ ጀና ከእትወና። ወኢላ በኒ ኣደም ክተሃላለኽ ከሎ ኣብ ዘይብጹሕ እዩ ዝበጽሕ ማለት እዩ። ስለዚ اللهم إني أسألك العفو والعافية في الدنيا والآخرة، اللهم إني أسألك العفو والعافية في ديني ودنياي وأهلي ومالي። ኣብ ኩሉ ዓፉን ዓፍያን ይሃበና፣ ኣብ ዱንያና፣ ኣብ ደቅና፣ ኣብ ገዛና፣ ኣብ ቤተሰብና፣ ኣብ ኩሉ ማለት እዩ። ወሰትሪ ይግበረልና ከዓ في الدنيا والآخرة። وآمن روعاتي ከዓ ኣምን ድማ ሃበና፣ ካብ ጭንቀትን ካብ ጸገምን ካብ ሃትሃትን ረቢ የድሕነና። اللهم احفظني من بين يدي፣ ኣድሕነኒ፣ ካብ መንጎ ኢደይ ኣድሕነኒ፣ ومن خلفي ብድሕሪተይ፣ وعن يميني ብየማነይ፣ وعن شمالي ብጸጋመይ፣ ومن فوقي ካብ ላዕለይ፣ وأعوذ بعظمتك أن أغتال من تحتي፣ ካብ ታሕቲ ከዓኒ ብታሕተይ ሰብ መጺኡ ድማ ክያና ከይገብረኒ፣ ሕማቕ ከይበጽሐኒ ማለት እዩ። ብሓጺሩ ሕፈዘኒ፣ ካብ ኩሉ ሸሪ ሕፈዘኒ፣ ካብ ኩሉ ሕማቕ ነገር ሕፈዘኒ እዩ ትርጉሙ ማለት እዩ እዚ ዱዓ እዚ። ድሕሪኡ اللهم عالم الغيب ካልእ ዱዓ ማለት እዩ እዚ። ኣብዚ ቁጽሪ መበል 85 እዩ ዝኸውን ዘሎ ኣብቲ ሕስነል ሙስሊም። اللهم عالم الغيب والشهادة فاطر السماوات والأرض رب كل شيء ومليكه أشهد أن لا إله إلا أنت أعوذ بك من شر نفسي ومن شر الشيطان وشركه وأن أقترف على نفسي سوءا أو أجره إلى مسلم። እዚ ከዓኒ اللهم عالم الغيب፣ ኣንታ ጎይታይ መዓረይ ኩሉ ገይቢ ትፈልጥ፣ والشهادة فاطر السماوات والأرض፣ ሰማይን መሬትን ዝኸለቅካ፣ ናይ ኩሉ ረቢ፣ رب كل شيء ومليكه፣ ንጉስ ናይ ኩሉ ሸይ፣ ንጉስን ፈጣሪን ኸላቕን ኩሉ ዝኾንካ ጎይታ፣ أشهد ኣነ ይምስክር እየ፣ أن لا إله إلا أنت፣ ብጀካኻ ካልእ ኢላህ ከም ዘየለ ይምስክር እየ። أعوذ من شر نفسي፣ ብኣኻ ድማ ይዕወዝ ካብቲ ሸር ናይ ነፍሰይ፣ ካብ ነፍሰይ፣ ናይ ባዕለይ ነፍሰይ ሸረይ ኣድሕን፣ ይዕወዝ ማለት እዩ። ሓደ ሰብ ባዕሉ ውሽጡ ሸሪ ስለ ዘለዎ ኩሉ ሰብ ሸሪ ኣለዎ። ኸይር ኣለዎ፣ ሸሪ ኣለዎ። ናይ ገሊኡ ሸሩ ዝበዝሐ ክኸውን ይኽእል፣ ናይ ገሊኡ ኸይሩ ዝበዝሐ ክኸውን ይኽእል፣ ናይ ገሊኡ ድማ ሸሩን ኸይሩን ሓደ ዓይነት ክኸውን ይኽእል። ተፈላለየ ፐርሰንት ኣለዎ ማለት እዩ። ገሊኡ 40 ፐርሰንት ሸሪ ክኸውን ከሎ 60 ፐርሰንት ኸይሩ ክኸውን ይኽእል። ገሊኡ ከዓኒ 90 ፐርሰንት ሸሪ ክህልዎ ይኽእል፣ 10 ፐርሰንት። ያዕኒ ይፈላለ እዩ ሰብ ካብ ሰብ፣ ስብሓንላህ። ልክዕ ከምቲ ስርሑ ማለት እዩ። እንድሕር ነቲ ሸሩ ከውሕዶ ደልዩ ባዕሉ ይጽዕር ማለት እዩ። ናብቲ ኸይሪ ረቢ ዝበሎ ናብኡ እንድሕር ዝኸይድ ኮይኑ እቲ ሸሩ እንዳወሓደ ይኸይድ። እንድሕር ናብቲ ሸሪ ዝወስድ ዝበዝሕ ኮይኑ ከዓ እቲ ኸይሩ ከዓ ውሑድ ኮይኑ ሸሪ። ስለዚ ሓታ ካብ ሸሪ ነፍስና ክንዕወዝ ኣለና ማለት። أعوذ بك من شر نفسي ومن شر الشيطان፣ ካብ ናይ ሸይጣን ሸሪ ከይተረፈ፣ وشركه፣ ሽርክ ክእትወና ስለ ዝጽዕር ማለት እዩ። وأن أقترف على نفسي፣ ንነፍሰይ ሕማቕ ከምጽእ፣ سوءا أو أجره إلى مسلم፣ ወይ ድማ ንኻልእ ኣስላማይ ሓወይ ሸሪ ከይገብር ኣድሕነኒ ይብል ኣሎ ማለት እዩ። እዚ ከዓ እንታይ እዩ ዘርእየና? ንሕና ኩልና ካብቲ ሸሪ ከም ዘለና ኣብ ውሽጥና። ኣትርሚዚ ወኣቡ ዳውድ ኣብ ሰሒሕ ኣትርሚዚ ይገልጽዎ ማለት እዮም። እዚ እቲ شر الشيطان شركه ከዓኒ ንምንታይ ኢና أشهد أن لا إله إلا أنت ንብል? ኩሉ ግዜ ንሕና ከም ሙእሚኒን ከም ሙስሊሚን መጠን ሽርክ ክንገብር የብልናን። ገሊኡ ሰብ እንታይ ይብለካ ማለት እዩ? ኣብቲ ተለሚዱ ዘሎ ኣብ ሃገርና፣ ኣብ ዓድና፣ ኣብ ዝተፈላለየ ዓዲ ባህሊ ወሲድዎ ዘሎ ሲ ከይዱ ናብ መቃብር ዝያራ ክገብር፣ ዝተፈላለየ ናይ ረቡዕ ናይ ሓሙስ እንዳበለ ክገብር፣ ክሓርድ፣ እዚታት ልምዲ ነገር ስለ ዝኾነ ሲ እስልምናስ ኣይከልከሎን ኢሎም ዝካትዑ ሰባት ኣለዉ። وهذا مش صحيح، هذا يعني ما في من الصحة أبدا። ከም እስልምና ዝኸልከሎ እዚ የለን። ቀዳማይ ነገር ከዓኒ ባህሊ እንድዩ፣ እስልምና ከዓ ባህሊ ይቕበል እዩ ክንብል ኣይንኽእልን ኢና። ንምንታይ? እስልምና ዑርፍ ፍዕለን ይቕበል እዩ። እስልምና ዑርፍ ኣልኣዕራፍ ዝበሃል ባህሊ ማለት እዩ። ግን ምስ ሽርክ ተተሓዘ ኣዕራፍ ኣይቅበሎን እዩ። ዝኾነ ዑርፍ፣ ዝኾነ ባህሊ ካብ ዝኾነ ዓዲ ምስቲ እስልምና ዝዋቃዕ ተኾይኑ ኣይቅበሎን እዩ እስልምና። ንሕና ከዓ ክንገብሮ ኣይግባኣናን እዩ። ኣማ ላኢላሃ ኢለላህ እንዳበልና ሙስሊሚን ኢና እንዳበልና እንዳሰገድና መስጊድ እንዳስራሕና ኣብቲ ላኢላሃ ኢለላህ ዝበሃል ዘሎ ዓዲ እንዳተገበረ እንደገና ከዓ ኣብኡ ነቶም ኣብ መስጊድ ዝሰርሑ ይኹኑ ወላ ኣብ መስጊድ ዘቕርኡ ይኹኑ ወላ ዝተፈላለዩ ሰባት ይኹኑ ንዓኣቶም ከም ኣውልያእ ጌርካ፣ ኣውልያእ ኮይኖም እንድዮም እዚኦም፣ ረቢ ባሪኽዎም እሞ መርቑ፣ እዚኦም ድሕር መሪቖምኹም ፅቡቕ፣ ተረጊሞምኹም ክረግሙኹም እዮም እንዳተባሃልካ እዚ ናይ ሽርክ ኣዘራርባ ሰብ ክጥቀመሉ፣ هذا لا يجوز። لأنه እስልምና ኣላህ ስብሓን ወተዓላ እቲ ሓላልን ሓራምን ኣፍሊጡና እዩ። እቲ ሽርክያት ዝበለ ከዓ ክልክል ገይርዎ እዩ። እዚ ከዓ من نواقض الإسلام እዩ፣ ካብቲ እስልምና ዘውፅእ ነገራት ስለ ዝኾነ ክንጥንቀቐሉ ይግብኣና። ባህልና እዩ፣ ኣነስ ባህለይ እዩ፣ ኣቦይን ኣደይን ቅድሚ ሕጂ ቤተሰበይ ዘፅንሑለይ ክገብሮ እየ እንድሕር ኢሉ ከዓ ሓደ ሰብ ናቱ ምርጫ እዩ። ጠብዓን ማንም ኣይግድዶን እዩ ኣይትግበር ኢሉ። ሓታ ኣላህ ስብሓን ወተዓላ ዘገድዶ ሰብ እኮ የለን። لا إكراه في الدين ኢሉ ኣላህ ስብሓን ወተዓላ። ሓደ ሰብ ኣነ እዚ ሽርክ እዚ ይሕሸኒ፣ መሪፀ እዚ ሽርክ እዚ እየ ዝደሊ፣ ንሱ እዩ ዘዋፀአኒ የውም ልቅያማ፣ ኣብ ቀብሪ እሱ እዩ ዘዋፀአኒ፣ ኣብ እንዳ ረቢ ምስ ከድኩ የዋፀአኒ እዩ ተኢሉ ናቱ ምርጫ እዩ፣ ክገብር ይኽእል እዩ። ላኪን ዘይኮነ ማዕሉማት ክዛረብ ግን ትኽክል ኣይኮነን። ንምንታይ? ነቲ ሰብ ንሱ እንድሕር ምርጭኡ ኮይኑ ዋላ ተገበረ፣ ነቶም ደቁ፣ ነቶም ካልኦት ጀነሬሽን ሓደሽቲ ቆልዑት ዝውለዱ ዘለዉ ዘይኮነ ማዕሉማት ኣይነምህሮም። لأنه يا جماعة الخير ናህና ዘንብን ናቶምን ዘንብን ሒዝና ኢና ክንቀርብ እንዳ ረቢ። ስለዚ እንድሕር ሰብ መሪፁ ኮይኑ ኣነ ሽርክ ይሕሸኒ እንተ ኢሉ፣ ኣነ ንባዕለይ ሽርክ ስለ ዝደለኹ ሽርክ ተኸቲለ ክኸይድ ክብል ኣለዎ እምበር፣ እስልምና ይፈቕዶ እዩ፣ ባህሊ ስለ ዝኾነ ወላ ፀገም የብሉን። ዝያራ ከይዱ ናብቶም ቀብሪ ሞይቶም ዘለዉ ሰባት ሓግዙኒ እንዳበለ፣ እዚ ወሲላ ይበሃል። ወሲላ ማለት እንታይ እዩ? ነቶም ሞይቶም ዘለዉ ሓግዙኒ፣ ዱዓ ትገብር ኣለኻ ንዖም ከድካ ማለት እዩ። ኣዱዓ ከዓ እዚ ንብሎ ዘለና ዱዓ ንኣብነት ንምንታይ እየ ዘልዕሎ ዘለኹ እዚ ኣነ እዚ ጉዳይ እዚ? ኣብዚ ኣዱዓ لا يصرف إلا لله። ዱዓ ዝግበር ብጀካ ሓደ ረቢ ተዘይኮይኑ፣ ሓታ ንረሱል ሰለላሁ ዐለይሂ ወሰለም ንሕና ንዕኡ ኣይንልምኖን ኢና። ሓታ ነዞም ኩሎም ኣንብያ ኣይንልምኖም ኢና ንዓኣቶም። ሓደ ሰብ ደሊል ዘለዎ ንረሱል ንልምኖ ኢና ወይ ንኻልእ ነቢ ንልምን ኢና ኢሉ ዘምፅእ ደሊል ተልዎ የምፅእ። ኣብ እስልምና ግን ኣይብልን እዩ ከምኡ። ኣላህ ስብሓን ወተዓላ እንታይ ኢሉ? ادعوني أستجب لكم፣ ንዓይ ለምኑኒ ኣነ ክቕበለኩም ኢሉና። ሙባሸረተን፣ ዳይሬክት። ያዕኒ ስብሓንላህ፣ ኣነ እኳ ዝገርመኒ ኣላህ ስብሓን ወተዓላ ኣኽቢሩካ፣ ያዕኒ ኩል ሸኽስ፣ ኩል ፈርደን ፈርዳ፣ ብኢንዲቪድዋሊ ሰብ ንዓኻ ንበይንኻ ኣነ ብጣዕሚ እየ ዘኽብረካ እንዳበለካ ረቢ፣ ንዓይ ለምነኒ ኣነ ክበካ እየ እንዳበለካ፣ ኣነ ከም ዓዘማ ናይ ኣላህ ስብሓን ወተዓላ ካብኡ ዝዓቢ የለን፣ ካብኡ ዝበልፅ የለን፣ ኣነ እኮ ብጣዕሚ የኽብረካ እየ፣ መፂኻ ንዓይ ሕተተኒ እንዳበለካ፣ ንሕና ንኻልኦት ሰባት ከማና ዝነበሩ፣ ከማና ዝሞቱ፣ ከማና ከይዶም ሽንቲ ቤት ዝኣትዉ፣ ከማና ዝበልዑ፣ ከማና ዝድቅሱ፣ ከማና ዝደኽሙ፣ ከማና እንታይ ሽሙ ሰባት ንዕኦም ለሚናሲ ናብ ረቢ ኣብፅሑና ንብሎም? ያኒ هل هذا يجوز؟ هل هذا يعقل؟ ስብሓንላህ፣ ከመይ ገይሩ ያኒ ክኸውን ይኽእል? ከማና እንድዮም ግዲ፣ ሰብ ከማና እንድዮም ግዲ፣ እንታይ እዮም ካባና ሕልፊ ኣለዎም ኮይኖም? ሓታ ሳሊሒን እንድሕር ኮይኖም፣ ሳሊሒን እንተኮይኖም እኮ ንነፍሶም እዮም ሳሊሒን እምበር ዝኾኑ ንኻልእ ሳሊሒን ወላ ሓንቲ ክገብርሎም ኣይኽእሉን። ኩሉ ነፍስ ነናፍስ፣ ኣላህ ስብሓን ወተዓላ ንምንታይ ኢሉ كل نفس ذائقة الموت፣ ኩሉ ነፍስ ነናታ ክትመውት እያ፣ ኩሉ ነፍሲ ከዓ ኣብ ቀብሪ በይና ክትሕተት እያ፣ ኩሉ ነፍሲ ንበይና ከዓ ኣብ እንዳ ረቢ ጠጠው ክትብል እያ። ፈኸመይ ገይሩ ሰብ ሓደ ሰብ ካልእ ክሕግዘኒ ኢልና ነብል? ኣላሁማ ረሱል ሰለላሁ ዐለይሂ ወሰለም ሸፊዕ ናህና ክኸውን ኢሉና። እሺ፣ ከመይ ናህና ሸፊዕ ረሱል ሰለላሁ ዐለይሂ ወሰለም ክኸውን ከኒ? ሃል ኣብ ኣዱንያ ኮይና ያ ረሱልላህ ሓግዘና፣ ያ ረሱልላህ ከምዚ ግበረና ኢልና ዱዓ ንልምን? ላ፣ ኣበደን ኣይበለናን። ንሕና በቲ ኣላህ ስብሓን ወተዓላ ዘውረዶ ሸሪዓ፣ በቲ ረሱል ሰለላሁ ዐለይሂ ወሰለም ኣብ ተግባር ዘውዐሎ ኣብ ህይወቱ ንዓና ዝገደፈልና ናሃቱ ተኸቲልና ክንከይድ ከለና ካብ ኡመት ሙሓመድ ሰለላሁ ዐለይሂ ወሰለም ንኸውን እሞ የውም ኣልቅያማ ድማ ረሱል ሰለላሁ ዐለይሂ ወሰለም ኩሉ ግዜ ኡመቲ፣ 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 ካብ መጀመርያ ኢስራእ ወልምዕራጅ ከይዱ ክልምን ከሎ ንሰላት ክፍቀዶ ከሎ ንኡመት ሙሓመድ ሰለላሁ ዐለይሂ ወሰለም፣ 50 ሰላት ተፈቒዱና፣ ንሙሳ ዓለይሂ ሰላም እንታይ ኢልዎ? ኡመትካ 50 ሰላት ተፈቒድዎም ኣይክእሉን እዮም፣ ከድካ እንደገና ሕተት ተባሂሉ ንኡመቱ ክብል እንደገና ሓቲቱ፣ እዚ መጠረሽትኡ ስጋብ ሓሙሽተ ሰለዋት ፍልዮም ወለይላ ኮይኑ ማለት እዩ። እዚ ሓደ ካብቲ ንዓና ሓልዩ ዝገበረልና እዩ። ስለዚ እቲ ሓሙሽተ ግዜ ኣብ መዓልትን ለይትን ንሰግዶ ክንዲ 50 ሰላት እዩ ዝሕሰበልና ፊል ሓቂቃ ከምቲ ኣስሉ ማለት እዩ ካብ መጀመርያ። ወቢታሊ ረሱል ሰለላሁ ዐለይሂ ወሰለም ጋና ክመውት እንከሎ፣ ጋና ሞይቱ ካብ ቀብሪ ክለዓል እንከሎ ኡመቲ ኡመቲ እንዳበለ እዩ ዝትስእ። ንነፍሱ ከማን ኣይብልን፣ ኡመቲ ኡመቲ። ስለዚ ካብ ኡመት ሙሓመድ ክንከውን እንድሕር ኮይና፣ ሙሽሪኪን ኮይና፣ ሙስተሒል ረሱል ሰለላሁ ዐለይሂ ወሰለም ንዓና ሸፋዓ ክገብረልና። ምኽንያቱ ክመጽኦም ፍዕለን የውም ልቅያማ ረሱል ሰለላሁ ዐለይሂ ወሰለም እዚኦም ኡመቲ ኡመቲ ክብሉ ከለዉ እቶም መላኢካ ይብልዎ፣ ኖ ኖ፣ ጠጠው በል፣ እዚኣቶም ናትካ ኣይኮኑን፣ ኡመትካ ኣይኮኑን። እንታይ ገይሮም ይብሎም፣ እዚኣቶም ኣይፈለጥካን፣ ብድሕሬኻ መጺኦም ከምዚ ገይሮም ከምዚ ገይሮም፣ ክንደይ ቀይሮም፣ ክንደይ ለውጢ ገይሮም ኢሉ። ድሕሪኡ ረሱል ሰለላሁ ዐለይሂ ወሰለም እንታይ ይብል? ሱሕተን ሱሕተን፣ ርሓቑ ካባይ፣ ክርእየና ኣይደልን፣ ወልዕያዙ ቢላህ፣ ንሕና ካብኣቶም ተኾይንና ማለት እዩ። ስለዚ ሽርክ ዝበሃል ሎሚ ሰብ ሽርክ ጃኢዝ ኢሉ ክዛረብ ወላሂ ላ የጁዝ። ለኣኑ መፍሩድ ያኒ እቲ እስላማይ ተወሊዱ ዝዓበየ ዲኑ እንተዘይፈለጠ ብጣዕሚ ዝሕዝን እኳ ኮይኑ፣ ካልእ ግን እስልምና ዘይነበረ ካፍር ዝነበረ ክንደይ ኣብ ዓለም እስልምና ኣትዩ እንዳፈለጠ ብኑር ልእስላም እንዳተምሃረ እንዳፈለጠ እንዳሃለወ ኣስላማይ ወዲ እስላማይ ጋና ኖ እቲ ናይ ዓድና ባህልና እዩ ክተርፍ የብሉን ኢሉ ክካታዕ ከሎ ወላሂ ብጣዕሚ ልብኻ ዘሕምም ዘረባ እዩ ከምኡ ዝዛረብ ሰብ። ምኽንያቱ ሰብ እንዳፈለጠ ኣብ ነፍሱ ተህሉካ ከእትዋ እንድሕር ዝደሊ ኮይኑ፣ ነስኣሉላህ ኣልዓፍወ ወልዓፍያ እዩ ዘብል። ምኽንያቱ ብተፈላለየ ሰባት እዚ ናይ ዓድና፣ ናይ ባህልና፣ ናይ ህዝብና፣ እዚ ተለመደ ነገራት፣ እዚ ገለ እዚ ገለ ዝበሃል ዘረባ ዝመጽእ ላ የጁዝ። ኣብ ቀብሪ ኸድካ ዝያራ ዝግበር ተኾይኑ ላ የጁዝ። ንበዓል ነጃሺ ኸድካ ሓጂ እዩ ዝሕሰብ፣ ናብኡ እንድሕር ኬድካ ሓጅ ከም ሓጅ ዝሕሰብ ኢሉ ሰብ ክዛረብ እንከሎ ካብ ምንታይ ደሊል እዩ ኣምጺኡ ነጃሺ ኸይዱ ሰብ ሓጅ ዝሕሰበሉ? ያዕኒ ስብሓንላህ፣ መዲነት ልሙነወራ ከማነይ ሓጅ ኣይተቆጸረሉን። ፈለስጢን ካብ ቁድስ ዝዓቢ የለን፣ ናብኡ ከማን ሓጅ ኣይተቆጸረን። ከመይ ገይሩ ሕጂ ነጃሺ ዘለዎ ቀብሪ መስጊድ ተሰርሐሉ? ነጃሺ እንድሕር ኬድካ ሸውዓተ ግዜ ወላ ሓሙሽተ ግዜ ወላ ሰለስተ ግዜ፣ ማ ዓርፍ ሪዋያት ሙክተሊፋ ትሰምዕ፣ ሓጅ ይሕሰብ ኢሉ ይዛረብ። ሓቂቀተን ሓቂቃ የብሉን እዚ ዘረባ እዚ። ወኸኣንኢ ብዙሕ ሰብ ከጠንቅቐካ ከዓ ይጅምር። ብዛዕባ እዚ ናይ ሽርኪ ተዘይተዛረብና ይሓይሽ፣ ህዝብና ክቕንቀፍ እዩ፣ ህዝብና ክኹርፈፍ እዩ፣ ህዝብና ክኹሪ እዩ፣ ህዝብና ከምዚ እዩ ዝበሃል ዘረባታት ሓቂቀተን ካብ ተፈላለየ ቦታ ስለ ዝመጽእ ዘሎ፣ ኣብ እስልምና ብዛዕባ ሽርክ ተዘይተዛሪብካ፣ ዳዕዋ ተዘይጌርካ፣ ያዕኒ እስልምና የለን ማለት እዩ። ንምንታይ? ኣላህ ስብሓን ወተዓላ ወማ ኸለቅቱ ልኢንሰ ወልጅና ኢላ ሊያዕቡዱን ኢሉ ኣላህ ስብሓን ወተዓላ ኢሉና። ያዕኒ እቲ ኽልቃ ናህና ኣሳሰ፣ ዓፍወን፣ መጀመርያ ጠብዓን ኣላህ ስብሓን ወተዓላ ወማ ኸለቅቱ ልጅና ወልኢንሰ ኢላ ሊያዕቡዱን። ያዕኒ ኣላህ ስብሓን ወተዓላ ዝኸለቐን ጅኒ ይኹን ንሰብ ይኹን ኢላ ንዒባዳ እዩ፣ ንዒባዳ እዩ ኸሊቑና፣ ንኻልእ ነገር ኣይኸለቐናን። ስለዚ እንድሕር ንሱ ኸሊቑና ንኻልእ ሰብ ክንግዛእ እንድሕር ኮይና ሃዛ ሽርክ። ወሽርክ ከኣ ሓደ ካብቲ ዓቂዳ ዘውጽእ፣ ካብቲ እስልምና ዘውጽአና ነገር ስለ ዝኾነ፣ ሽርክ ከኣ ተዛሪብናሉ ነርና። ንእሽተይ ሽርክ ኣሎ፣ ዓቢ ሽርክ ኣሎ፣ ካብ እስልምና ዘውጽእ ኣሎ፣ ካብ እስልምና ዘይውጽእ ኣሎ። ላኪን ብቀድር ልእምካን ብዝኾነ ይኹን ሽርክ ዝበሃል ብዛት ብሕልፊ ካብቲ እስልምና ዘውጽእ ሰብ ክጥንቀቕ ኣለዎ ደኣ እምበረይ፣ ባህልና ኢና ወሪስናዮ ኢና እሞ ቤተሰብና ስለ ዘወረሱና ንሕና እውን ሕጂ ተኸቲልናዮ ክንከይድ ኢና ዝበሃል ዘረባ ምስ እስልምና ኣይሰርሕን እዩ። እቲ ባህሊ ዘኽብሮ እስልምና እቲ ምስ እስልምና ዘይዋቃዕ ደኣ እዩ እምበር፣ እዚ ምስቲ ሉብ ልዓቂዳ ምስቲ መሰረት ናይ እስልምና ዝዋቃዕ ነገር ስለ ዝኾነ፣ ትኽክል ኣዘራርባ ኣይኮነን። ብጣዕሚ ይምነ፣ ሓቂቀተን ሰብ እቲ ዓቂዳ ናሃቱ እንድሕር ሰሊም ዘይኮነ፣ ካብቲ ዲን ከውፅኦ ስለ ዝኽእል፣ ይላወብ። ዝኾነ ሰብ ንቐደም ማዕና ላኢላሃ ኢላላህ ሙሓመድ ረሱሉላህ ክፈልጥ ኣለዎ። መታን ጽባሕ ንግሆ ነስኣሉላህ ኣልዓፍወ ወልዓፍያ ኻሲሪን ኮይና ከይንርከብ እንዳ ረቢ። ምኽንያቱ ንዓይ ኮንኩም ተገዚእኹምኒ፣ ንኻልእ ኢኹም ተገዚእኹም፣ ንዓይ ኮንኩን ኣሚንኩምኒ፣ ንኻልእ ኢኹም ኣሚንኩም ከይብለና፣ ዕድሜና ምሉእ እዛ ንእሽተይ ዕድሜና ዘላትና 50 ድያ 60 ድያ 70 ኣሕሊፍናያ ንኸይድ። እንዲዮም ንዓኣ ከማነይ ከሲርናያ ክንከይድ ኣይኮናን። ንዕና ነብስና ኣጥፊእና ድማ ንኻልእ ሓድሽ ጀነሬሽን ኣይነጥፍእ። ኣላህ ኣላህ ይብለኩም። ወጀዛኩሙላህ ኸይር። ወሰላሙ ዓለይኩም ወረሕመቱላሂ ወበረካቱ።